ሰላም ዝኸበርኩም ተኸታተልትና፣ ቅድመ ትዕዝብቲ ሻድሸይቲ መድረኽ ዙር ፈረንሳ ሒዘ መፂአ ኣለኹ። ሰናይ ምክትታል። ረቡዕ 9 ሓምለ ብሓምሸይቲ መድረኽ ናይ ውልቂ ናይ ግዜ ውድድር ዝቐጸለን ብዓወት ተቓዳማይ ሶዳል ኪክ ስቴፕ ሬምኮ ኤቨኖፖል ዝተዛዘመ ዙር ፈረንሳ ሓሙስ 10 ሓምለ ናብ ስሩዕ ናይ ጽርግያ ውድድር ክምለስ እዩ። ካብ ባዩ ተበጊሳ ኣብ ቬረ ኖርሞዲ ትዛዘም ሻድሸይቲ መድረኽ 201.5 ኪሎ ሜተር ትሽፍንን ካልአይቲ ልዕሊ 200 ኪሎ ሜተር ዝንውሓታን ውድድር ናይዚ ዓመት እያ። ኣብዚ ዓመት ዝነውሐት መድረኽ ዝነበረት ማቲው ቫንደርፖል ተዓወተላ ካልአይቲ ዕለተ ውድድር ክትከውን እንከላ 209.1 ኪሎ ሜተር ሸፊና ምንባራ ይዝከር። ሻድሸይቲ መድረኽ ናይ ኩርባ ውድድር ኮይና ረቡዕ ንዝተኻየደት ናይ ውልቂ ናይ ግዜ ውድድር ታይም ትራያል ገዲፍካ ካብተን ኣቐዲመን ዝተኻየዳ ኣርባዕተ መድረኻት ፍልይ ዝበለ ኣሰራርዓ ኣለዋ። ኣቐዲመን ዝተኻየዳ ኣርባዕተ መድረኻት ነፍሲ ወከፈን ንዝነበረአን ኣብ መንጎ ጸወታ ዝካየዳ ቅጽበታዊ ውድድር ተቓደምቲ ነዊሕ ኪሎ ሜተር ምስ ተጓዓዙን ዝተፈላለየ መዐቀኒ ዘለዎ ዓቐበታት ምስ ሰግሩ እዮም ዝረኽብዎን ነይሮም። ከምኡ ስለ ዝኾነ ድማ ብፍላይ ኣብ ካልአይትን ራብዐይትን ናይ ኩርባ መድረኻት ኣቐዲሞም ዝሃደሙ ኣርባዕተ ተቓደምቲ ንቐዳሞት ኣርባዕተ ዝለዓላ ነጥብታት 20፣ 17፣ 15ን 13ን ክወስድዎን ተራእዮም። ቢንያም ግርማይ ዝርከቦም ናይ ሹካ ተቓደምቲ ድማ ድሒሮም ቅጽበታዊ ውድድር ብምግባር ነተን ዝተረፋ ነጥብታት ይማቐልዎን ነይሮም። ኣብ ሻድሸይቲ መድረኽ ግና ብዝተፈለየ እታ ኣብ መንጎ ጸወታ ትካየድ ኢንተርሚዲየት ቅጽበታዊ ውድድር ተቓደምቲ ምስ ምሉእ ሓይሎም እንከሎ ኣብ መጀመርያ 20 ኪሎ ሜተር ዝረኽብዋ ብምዃኖምን ዝኾነ መጥቃዕቲ ክፍጸም እውን ስለ ዘይግመት ኩሎም ብሓባር ቅጽበታዊ ውድድር ክገብሩ ይግመቱ። እቶም ኣብዛ ናይ ኢንተርሚዲየትን ናይ ጎልጎል ውድድርን ዝያዳ ናይ ቀጠልያ ማልያ ነጥቢ ክኸስቡ ዝኽእሉ ናይ ሹካ ተቓደምቲ ድማ ዝያዳ ነጥቢ ንምውሳድ ደረጃኦም ክሕልዉን ክቃለሱን ትጽቢት ኣሎ። ብፍላይ ድማ ትማሊ ታዲ ፖካቻ ኣብ ናይ ውልቂ ናይ ግዜ ውድድር ካልኣይ ብምእታው 17 ነጥቢ ናይ ሹካ ብምውሳዱን ንቀጠልያ ማልያ ካብ ጆናታን ሚላን ብምምጣሉን ድሕሪኡ ዘለዉ ጆናታን ሚላንን ቢንያም ግርማይን ዳግማይ ንኽመልስዋ ሓያል ጻዕሪ ክገብሩ እዮም። ድሕሪዛ ኣብ ቀዳሞት 20 ኪሎ ሜተር ዘላ ኢንተርሚዲየት ዘሎ ቅርጺ መሬት ነቶም ፓንቸር ዝበሃሉ ዓቐብ ናይ ምሕኳርን ሹካ ናይ ምግባርን ዓቕሚ ዘለዎም ተቓደምቲ ዝምች እዩ። ብዓብዩ ድማ ነቶም መጥቃዕቲ ክገብሩ ዝብርሆም ተቓደምቲ። ንተቓደምቲ እዛ መድረኽ ቀዲማ መርሓባ ትብሎም ናይ ዓቐብ ቦታ ሞንቴ ፒንቾን ኮይና ናይ ሰለስተ ካታጎሪ ዓቐብ እያ። ናይቲ ውድድር ዝበረኸ ቦታ ዘላ ዓቐብ ሞንቴ ፒንቶን ኣብ ማእከላይ ገምጋም 3.8% መጠን ምንቅዕራር ክህልዋ እንከሎ 5.6 ኪሎ ሜተር ንውሓት ኣለዋ። ኣብ ሻድሸይቲ መድረኽ ካብ ዘለዋ ኩርባታት ድማ እታ ዝነውሐት እያ። ጸወታ ኣብ ምምቃርን ንገለ ተቓደምቲ ግዳይ ኣብ ምግባርን ልዑል ተራ ዘለዎ መጥቃዕትታት ድማ ኣብዛ ብኣግኡ ኣብ 30 ኪሎ ሜተር ዘላ ኩርባ ክረአ ይኽእል እዩ። ልዑል ቁጽጽር ብሽክለታ ዝሓትት ቁልቁሎት እዛ ዓቐብ ምስ ተወርደ ድሕሪ ሓጸርቲ ናይ ጎላጉል ኪሎ ሜተራት ኣብ 218 ሜትሮ ልዕሊ ጽፍሒ ባሕሪ ኣብ ትርከብ ተመሳሳሊት ናይ ሰለስተ ካታጎሪ ዓቐብ ክብጻሕ እዩ። ካብዚ ቦታ ክሳብታ ሳልሰይቲ ናይዚ መድረኽ ዘላ ኩርባ ዘሎ ርሕቀት ከኣ ናይታ መድረኽ እቲ ዝነውሐ ፍልልይ ናይተን ኩርባታት እዩ። ሳልሰይቲ ጎቦ እዛ መድረኽ ኣብ 138 ኪሎ ሜተር እትርከብ ኮይና ኣስታት 85 ኪሎ ሜተር ካብታ ተመሳሳሊት ናይ ሰለስተ ካታጎሪ ዓቐብ ርሒቓ ትርከብ። እዛ ቦታ ኣብ ማእከላይ ገምጋም 8.6% መጠን ምንቅዕራር ዘለዋ ናይ 1.6 ኪሎ ሜተር ዓቐብ እያ። ወላ እኳ ኪሎ ሜተራ ሓጺር እንተኾነ መጠን ምንቅዕራራ ግና በዳሂ ብምዃኑ ኣብ ሓጺር ርሕቀት ፋሕፋሕ ክተብሎም ዝለዓለ ተኽእሎ ኣለዋ። ብተመሳሳሊ እውን ካብ ቁልቁሎት እዛ ኣብ ሞርታያን ዝተባህለ ቦታ ዘላ ጎቦ ምስ ተወርደ ራብዐይቲ ዓቐብ እዛ መድረኽ ንምሕኳር ተመሳሳሊ ጸዓት ክሓቶም እዩ። ኣብ 252 ሜትሮ ልዕሊ ጽፍሒ ባሕሪ እትርከብ እዛ ናይ ሰለስተ ደረጃ መዐቀን ዘለዋ ዓቐብ 6.6% ማእከላይ ገምጋም መጠን ምንቅዕራር ዘለዋ ናይ 2.2 ዓቐብ እያ። ትንፋስ ዘይህቡ ተደጋገምቲ ዓቐበታት ኣብ ናይ መወዳእታ 62 ኪሎ ሜተራት ሒዛ ዘላ እዛ ዓቐብ ኣብ ሴንት ሚቾን ዴ ሞንተ ዝተባህለት ዓዲ እውን ኣብ ማእከላይ ገምጋም 4.2 መጠን ምንቅዕራር 3.7 ኪሎ ሜተር ዓቐብ ሒዛ ኣእጋር ተቓደምቲ ክትፍትን እያ። ብሓፈሻ ኣብዘን ሓሙሽተ ተመሳሳሊ ናይ ሰለስተ ካታጎሪ ዘለወን ዓቐበታት ቀዳሞት ክልተ ተቓደምቲ ነብሲ ወከፎም ክልተን ሓደ ነጥቢ ክወስዱ እዮም። ተቓደምቲ ቅድሚ ኣብ መዛዘሚ ሕንጻጽ ምብጽሖም እውን ናይ ኣርባዕተ ካታጎሪ ዓቐብ ክሓልፉ እዮም። ምስ ዘለዋ ናይ 7.1% ማእከላይ ገምጋም መጠን ምንቅዕራር ከኣ ታዲ ፖካቻ፣ ቪንጌጋርድን ማቲው ቫንደርፖልን ኣብ ራብዐይቲ መድረኽ ዝገብሮ ቃልሲ ከርእዩና ይግመት። እዛ ካብተን ሽዱሽተ ካታጎሪ ተዋህበን ዓቐበታት ናይ ዓቐብ ካታጎሪ ዘይብሉ ዝበዝሐ ኩርባታት ሒዛ ዘላ መድረኽ ኣብ ንእሽተይ ኩርባ ትዛዝም ምስ ምዃና ምናልባት እቶም ናይ ሹካ ተቓደምቲ ንተፈላለየ መጥቃዕትታት ተጻዊሮም ብሓገዝ ጋንታኦም ኣብ መዛዘሚ እንተበጺሖም ቢንያም ክዕወተላ ዝለዓለ ተኽእሎ ኣለዎም። ምኽንያቱ ቢንያም ምስ ዘለዎ ሚዛን ትሕቲ በዓል ጆናታን ሚላን ቲም ሚለርን ብምዃኑ ኣብ ስትራፖ ዘለዎ መዛዘሚ ዝያዳ ክዕወት ይኽእል እዩ። እዚ ግና ኣብ ካልኣይትን ራብዐይትን መድረኽ ዝነበረ መጥቃዕትታት እቶም ናይ ዓቐብ ተቐዳደምቲ ግዳይ ስለ ዝገብሮም ሎሚ እውን ዝበዝሐ ሚእታዊት ቀስ ኢሎም ክዛዘሙ እዮም ዝግመቱ እዞም ናይ ሽኳ ተቐዳደምቲ። እታ ቀንዲ ዕላምኦም ድማ ኣብ ቀዳሞት 20 ኪሎ ሜተር ዘላ ናይ ኢንተርሚድየት ቅጽበታዊ ውድድር ኮይና ኣብኣ ዝያዳ ነጥቢ ንምኽሳብ ክሰርሑ እዮም። ብሓፈሻ ነዛ ዓቢ ጽልዋ ክህልዋ ትጽቢት ዝግበረላ መድረኽ ክጸልዉ ዝኽእሉ መሰረታውያን ነገራት እንተተዓዚብና ናይ ምብታን ፈተነ ወይ መጥቃዕትታት ጽልዋ ክህልዎ ይግመት። እዚ ማለት ኣብተን ብሓያል ጻዕሪ ዝደየባ ዓቐበታት እዛ መድረኽ ከምዚ ዓይነት ቅርጺ መሬት ዝበርሆም ተቓደምቲ ዓወት እንተቐንዖም ንምባል ካብ ነዊሕ ርሕቀት መጥቃዕቲ ክፍጽምሉ ዝያዳ ዕድል ኣለዎም። ተደጋጋሚ መልሰ መጥቃዕቲ ማዕረ ማዕሪኡ ከውሕዝ እውን ርዱእ እዩ። በዚ ኮይኑ በቲ ብመሰረት ዝበዝሓ ምንጭታት ነዛ መድረኽ ክዕወቱላ ዝለዓለ ሚእታዊ ተዋሂቦም ዘሎ ታዲ ፖካቻን ማቲዩ ቫንደርፖል እዮም። እዞም ዓንተራት ተቓደምቲ ኣብተን ከምዚ ዓይነት ቅርጺ መሬት ዝነበረን ካልኣይትን ራብዐይትን መድረኻት ቦታ ተቐያይሮም ቀዳማይን ካልኣይን ኣትዮም ምስ ምንባሮም ሕጂ እውን ቀንዲ መዋደርቲ ክኾኑ ተገሚቶም ኣለዉ። ዮናስ ቪንጌጋር፣ ኦስካር ኦንለይ፣ ኬቨን ቫክሊን ብኻልኣይ ደረጃ፣ ሌኒ ማርቲኔዝ፣ ጁልያን ኣላፊሊፐ፣ ቫን ኣርትን ቤን ሄልን ድማ ብሳልሳይ ደረጃ ክዕወትላ ተገሚቶም ኣለዉ። እዚ ከምዚ ኢሉ እንከሎ ድሕሪ ዓወት ሬምኮ ኤቨኖፖል ኣብ ናይ ውልቂ ናይ ግዜ ውድድር ብዘይካ ኣብ ማልያ ኣንበሳ ዓቐብ ኣብ ተረፉ ማልያታት ለውጥታት መጺሎም። ታዲ ፖካቻ ብጫ ማልያ ሒዙ ዝነበረን ትማሊ 1 ደቂቕን 44 ካልኢትን ድሒሩን ዝኣተወ ማቲዩ ቫንደርፖል ብጫ ማልያ ክምንጥሎ እንከሎ ብ17 ሰዓት 22 ደቂቕን 58 ካልኢትን ይመርሕ ኣሎ። ሬምኮ 42 ካልኢት ተፈንቲቱ ናብ ካልኣይ ደረጃ ክሓርኩር እንከሎ ኬቨን ቫኩሊን 59 ካልኢት ድሒሩ ሳልሳይ ደረጃ ሒዙ ኣሎ። ቀንዲ መዋድርቲ ታዲ ፖካቻ ክኸውን ዝተገመተ ቪንጊጋር ድማ 1 ደቂቕን 13 ካልኢትን ድሒሩ ራብዓይ ደረጃ ሒዙ ኣሎ። ዝሓለፈ ዓመት ካብ ታዲ ፖካቻ ብልዕሊ 7 ደቂቕ ድሒሩ ካልኣይ ኮይኑ ዝወደአን ክልተ ግዜ ዙር ፈረንሳ ተዓወተሉን ቪንጌጋር ድሮ ኣብ ሓምሸይቲ መድረኽ ብልዕሊ 1 ደቂቕ ብምፍላዩ ምስቲ ታዲ ፖካቻ ሒዝዎ ዘሎ ልዑል ቁመና ብኣግኡ ብሰፊሕ ከይፍለ ዘስግእ እዩ። ብዘይካዚ ፖካቻ ኣብቲ ናይ ግዜ ውድድር ካልኣይ ብምእታዉ 17 ናይ ሽኳ ነጥቢ ብምኽሳቡን ንቐጠልያ ማልያ ካብ ጆናታን ሚላን ተቐቢልዋ ኣሎ። እዚ ወዲ 26 ዓመት ብሉጽ መንእሰይ 97 ነጥቢ ኣኪቡ ኣብ ቅድሚት እንክርከብ ሚላንን ቢንያምን ዝወሰኽዎ ነጥቢ የለን፣ ብ92ን 87 ነጥቢ ንስዕቦም። ኣብ ማልያ ኣንበሳ ዓቐብ ዝመጸ ለውጢ የለን፣ ታዲ ፖካቻ ብ5 ነጥቢ ሒዝዋ ኣሎ። በዚ ኸኣ ዝበለጸ ተቐዳዳማይ እዚ እዋን ምዃኑ ዝእመነሉ ስሎቬናዊ ሰለስተ ማልያታት ሒዙ ኣሎ። ንማልያ መንእሰያት ድማ ዓሚ ዝተዓወተላ ሬምኮ መሊስዋ ኣሎ። ኬቨን ቫኩሊን ብ17 ካልኢት ድሒሩ ይስዕቦም። እዚ ከምዚ ኢሉ እንከሎ ታዲ ፖካቻ ነታ መብዛሕትኡ እዋን ናይ ግዜ ተቓደምቲ ወይ ኣብ ብጫ ማልያ ዝወዳደሩ ተቓደምቲ ብዙሕ ኣብ ግምት ዘየእትዋን ዘየድምዑላን ቀጠልያ ማልያ ሒዝዋ ክውድእ እንተሓሲቡ ነቶም ናይ ሽኳ ተቓደምቲ ዓቢ ብድሆ እዩ። ምኽንያቱ እቶም ናይ ቅጽበታዊ ውድድር ከድምዑለን ዝኽእሉ ናይ ሽኳ መድረኻት ውሱናት ብምዃነን ድሮ እውን ክልተ ተላዒለን ብምህላወን፣ ብመንጽሩ ግና ታዲ ፖካቻ ኣብተን ናይ ኩርባታት መድረኻት እውን ክዕወት ይሰርሕ ምስ ምህላውን እተን ተረርቲ ዓቐበታት ብሕጂ ክመጻ ምስ ምዃነን ሒዝዋ ክውድእ ዝለዓለ ግምት ይወሃቦ ኣሎ። እዚ ዝበሃል ዘሎ ግምታት እንተኾይኑ ሒዝወን ዘሎ ሰለስተ ማልያታት ሒዝወን እንተወዲኡ ድማ ናይ ፈለማ ተቓዳሚ ንሰለስቲኤን ማልያታት ዝተዓወተለን ዝብል ክብሪ ክጓናጸፍ እዩ። እዚ ማለት ድሕሪ ቤልጁማዊ ኤዲ መርክስ ኣብ 1969 ዝሰርሖ ታሪኽ እዩ። ታዲ ፖካቻ ንራብዐይቲ መድረኽ ብምዕዋት መበል 100 ፕሮፌሽናል ናይ መድረኽ ዓወቱ ምምዝጋቡ ይዝከር። ኣብ ታሪክ ቅድም ብሽክለታ ዓለም ድማ ሳልሳይ ዝነኣሰ ተቓዳማይ 100 ፕሮፌሽናል ናይ ጽርግያ ዓወት ዘመዝገበ ዝብል ክብሪ ረኺቡ ኣሎ። ኣቐዲሞም ኤዲ መርክስ፣ ፍሬዲ ማርቲንስ፣ ጆሴፍ ሳሮኒ ከምኡውን ፔተር ሳጋን ነዚ ክብሪ ተጓናጺፎሞ ጸኒሖም ኣለዉ። ሕጂ እውን ጽቡቕ ዕድል ንቢንያም ግርማይ። ምስ ቅድመ ትዕዝብቲ ሻውዐይቲ መድረኽ የራኽበና። ሰላም ወሰናይ ንኹልና።